ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ብዛዕባ ደርፊ፣ ጸሓፊት ፌሩዝ ኣማኑኤል። ሓድሓደ ግዜ ዝወጽእ ደርፍታት ደጋጊምካ ንኽትሰምዖ ዘቕስበካ ትሕዝቶ ዘለዎ ይስራሕ እሞ፣ ደጋጊምካ ትሰምዖ፣ ትሕጎሰሉ፣ ትጭነቐሉ፣ ትንየተሉ፣ ትዘናግዓሉ፣ ትቑዝመሉ፣ ተህተፍትፈሉ፣ ኣብ ትዝታ ትኣትወሉ፣ ኮታ ኩሉ ከከም ኩነታትካን ዘለኻዮን ዘሕለፍካዮን ተስተማቕሮ። ኣብ ገለገለ ደርፍታት ግን ልክዕ ከምዚ ባዕልኻ ሓሳብ ትህቦ እሞ ንዓኻ ኢሎም ዝሰርሕዎ እዩ ዝመስለካ። ስቕ ኢልካ ትሰምዖ፣ ትግረም፣ ትሓስብ፣ ተስተንትን፣ ኩሉ ትኸውን። ኣብዘን ዝሓለፋ ገለ እዋናት ግን ሓንቲ ስራሕ ብዝኸድክዋ ትጸንሓኒ። ብፌስቡክ፣ ኢንስታግራም፣ ብቲክቶክ እሞ መሕለፊ ኣይትረክብን። ኩላ ኸኣ ብኣ ትቑዝም። ትስዕስዕ፣ ክሰምዓ ፈቲነ ግን ኣይተዘርግሐትን። ገለ ማይ ቤት ናይታ ደርፊ እሞ ህሉው ኩነታተዩ ጥብ ኣቢሉለይ። ደጋጊመ ክደልያ ጀሚረ፣ ሕጂ እውን ኣይተዘርግሐትን። ኣብ ቲክቶክ ዘወር ይብለሉ ኣብ ዝነበርኩ ግን እታ ደርፊ ከም ዘይተወደአት፣ ሞሊቓ ከም ዘውጸት ፈሊጠ። ከም ሰበይ ምጽባይ ይሕሸኒ ኢለ ኸኣ ክጽበ ጀሚረ። ነተን ተቖንጪለን ዝወጻ እሞ ሰራዊት ቲክቶክ ኣብ ሓጺር ግዜ ዝተቖጻጸርወን ሓጸርቲ ቪድዮታት ተመላሊሰ ምስማዕ ግን ኣየቋረጽኩን። እቲ ምንታይስ ኣካል ናይቲ ዛንታ ስለ ዝኾንኩ ይመስለኒ ድቃስ ከዲዓትኒ። መዓስ እያ ትዝርጋሕ እዛ ደርፊ ክብል ንዓኣ ክጽበ ብኣ ክሓስብን ቀንየ። ምስ ግዜ ዘይመጽእ የለን ድዩ ዝበሃል? ድሕሪ ክንደይስ ተዘርጊሓ ደኣ። ደጋጊመ ክሰምዓ ጀሚረ። እቲ ዛንታ፣ እቲ ስምዒት፣ እህህታ፣ ቃንዛ፣ ዕድመ ፍቕሪ ማዕዶ ማዕዶ ናተይ እዩ። ካብዚ ዝብገስ ይመስለኒ እንድዒ እንታይ ይስምዓኒ ከም ዝነበረ ከማን ኣይርድኣንን። ስቕ ኢለ ጥራይ ሰምዓ። ኣብ ገዛይ፣ ኣብ ባቡር፣ ኣብ ስራሕ፣ ኣብ መሕጸብ ሰብነት፣ ኣብ ኩሉ ቃልኣብ በቲ ጥዑም ቃንኡ ክደርፍ እዝነይን ልበይን ምስኡ ኣለዋ። ይትክዝ፣ ይሓልም፣ ይዝክር፣ እስእሎ፣ እቲ ህያብ በይነይ ክመጽኣኒ ኸኣ እትስፎ። እዚ ኩሉ ከም መዝሙር ክደጋግማ ግን ንኣዳመይ ክሰደሉ ኣይደለኹን። ምናልባት ከምዚ ኸማይ ከይከውን እሞ ገለ ከይኮነኒ ስለ ዝፈራሕኩ ይመስለኒ። እወ ንሱ እዩ እቲ ምኽንያት። እትረፎ። በቃ እንትርፎ ከምዚ ኣነ ዘለኹ ክኸውን ነዚ ደቂቕ ገጹ ክጽወ ከማን ኣይደልይን እየ። ክሕጎስ ክስሕቀለይ ጥራይ እየ። በቃ ኩሉ ግዜ ምስ ፍሽኽትኡ ክቕጽል። ንኹሉ ግዜ። ንስኺ ብጽምዋ ኣነ ብጽምዋ ተወር ንዘየብል ናይ ጽኑዕ ናይ ፍቕሪ ሓለዋ። እወ ይጥዓመክን ንዓይ እውን ኣይጠዓመንን። ቋሕ ሰም ኮይኑ በቃ ክንፋቐርን ክንፋናተትን፣ ክንፋቐርን ክንፋናተትን። ጾር ቃንዛ ናፍቖት ልዕለይ ዝፈልጦ። ስለ ዘለኽዮ እንታይ ደልየሉ ሕቶ። ንኸመይ ኣለኺ ርዱእ እቲ መልሲ፣ ከምዚ ኸማይ ቀጨውጨው ምስ ቃልሲ። እውይ እውይ ቀጨውጨውሲ። ኣብ ገዛይ በይነይ ኣብ ዝህልወሉ ዓቕሊ ይጸበኒ። ብቐትሩ ሓልም ኣዳመይ እንታይ ኮይኑ ዘይመጸኒ እብል። መጺኡ ካብ ዘለኹ ክገላግለኒ እምነ። ግን ምምናይ ምምናይ ጥራይ ኮይኑ። ወላ ደውል ውዒሉ እንተሓደረ ብፍጹም ኣይኣኽለንን። እንድዒ ካብቲ መሪር ቃንዛ ናፍቖቱ ከምልጥ ስለ ዝደሊ እየ መስለኒ ድምጹ ካብ እዝነይ ክፍለ ኣይደልዮን። ኣብ ኩሉ መገደይ ድምጹ እናሰማዕኩ ክኸይድ ኣለኒ። ሓደ ሓደ ግዜ ከምዚ ኣነ ካባኻ ርሒቐ ምህላወይ ዘሕመኒ ንዓኻ ከየሕዝነካ ዶ ኢለ እሓቶ ምሽ ነቲ ምሩጽ ኣዳመይ። ንሱኸ በቲ ደስ ዘብል ቃንኡ በቲ ልዙብ ቃላዝኡ ዘረባ ጅምር ከብል ከሎ በቃ በቃ ደሓን ግደፎ ግደፎ ህይወተይ ኣባይ ዘለካ ኩሉ እፈልጥ እየ ኢለ ዕጽው ኣብሎ። ምኽንያቱስ ማዕረ ማዕረይ ከም ዝሳቐ መልኣኽ ፍቕርና ነግረኒ እዩ። ብዛዕባ ክንራኸበሉ እንኽእል መንገዲ ኣብ ንዕለሉ ካብ ገጹ ብዝርእዮን ዝዛረቦን ቃላትን መልስታተይ እዮም። ሕልሚ ምርኻብ ክትሰርሕ ክትፍንጥሕ፣ ዘሰልቺ ህይወት ክትነብር ዓርቢ ይወግሕ። ኣብ ሸዊት ዕድሜና ምስ ካዕቦ ፍቕሪ፣ እዚ ግዜስ እዚ እዋን ክሓስም ንዓና ዶ ፈሊ? ወስኒ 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 ኣነ እውን ክውስን። ኣብ በይኒ ክመስለኪ ዓይነይ፣ ኣብ በይኒ ክመስለኪ ትውነይ፣ ተሃሲኺ ኣለኺ ኣነ እውን ተሃስየ፣ ኣበይ እሞ ክንኣቱ ናበይ፣ ናበይ እዋን እንተዘይነግሀ። እዛ ማይ ቤት እዚኣ ክሰምዕ ከለኹ ዝገብሮ እዩ ዝጠፍኣኒ። እቲ ዝሓስቦን በየን ነተግብሮን ክውጥን ዘሕልፎ እዋናት እያ ትገልጾ። እሞ ድማ ኣብ ሸዊት ዕድሜና ምስ ካዕቦ ፍቕሪ፣ እዚ ግዜስ ክሓስብ ንዓና ዶ ፈሊ ኢሉ ክዝይም ከሎ፣ ቃንዛ እናፈጠረትለይስ ደጋጊመ እየ ዝሰምዓ። በቃ ምቁር ቃንዛ ፍቕሪ። ከምዚ ስቶክሆልም ሲንድሮም ድዩ ዝኸውን ዘሎ? በቃ እናሕመመትንስ ይምለሳ። ምስኡ ዘሎ ኮይኑ ይስምዓኒ። ንዕኡ ከም ዝረኸብኩ እናደገምኩ ምስኣ ይቓዝን። ተቐንዝወኒ፣ ተሕስበኒ፣ ተሕመኒ። ወስኒ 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 ኣነ እውን ክውስን ኣብ ዝብለሉ ቅድሚኡ ቴሌፎን ብጽቡቕ ተፈላሊና ከም ዘይነበርና ሃንደበት ደዊለ፣ ንራኸብ፣ ትመጻኒ ዲኻ ኣፍልጠኒ ወይ ክመጻካ እብሎ። ስንብድ ኢሉ፣ ህይወተይ ደሓን ዲኺ? ሃንደበት እንታይ ኣሎ ድዩ ዝተፈጥረ ነገር? እንታ ናተይ፣ ዘለናዮ እሞ ረኣዮ በጃኻ። በቃ ገለ እንዶ ንግበር። እንታይ ጽቡቕ ዲና ዘለና? እብሎ እሞ፣ ህያበይ፣ ዘለናዮ ዝጠፍኣኒ ኣይኮነን። ወይ ዝተቐበልክዎ ከይመስለኪ። ግን ከኣ ዘይስገር ግድል ኣጋጢሙና። ነዚ ክሳብ ንሓልፎ ሓግዝኒ በጃኺ። ሓግዝኒ ህያበይ ምስ በለኒ፣ ኣነ ኸኣ ዝሕል እብል። ነቲ ርሕቀትናን ተመጣጣኒ ግዜ እናረገምኩ ኸኣ ቴሌፎነይ እዓጹ። ስጋ ሓሳዊ እናነበርኩ ብምውተይ፣ ብምውተይ፣ ብምውተይ ኣይውክሎን እዩ ሃለዋተይ። ኣንቲ ዓይነይ እጽወር ግርማኣ፣ ምሳኺ ጥራይ ህይወተይ ጻምኣ፣ ህይወተይ ጻምኣ። ኣብ መንገዲ ኣውቶቡስ ኣብ ዝጽበየሉ ኮነ ኣብ ስራሕ ዝኸደሉ፣ ዋላ እውን ኣብዚ ፌስቡክ፣ መሰንጀር ብዝተፈላለዩ ሰባት ጽቡቕ ከም ዘለኹን ጽብቕቲ ምዃነይን እነግሩኒ እዮም። ንዓይ ግን ሓሶት እዩ። ዋላ ገጸይ ኣብሪሀ ፍሽኽ እናበልኩ ተተሰኣልኩ፣ ተተጓዓዝኩ፣ ውሽጠይ ግን ከምኡ ኣይኮነን። ውሽጠይ ብኣዳመይ ተሓዚኡ ብኡ እሓስብ። መጻኢና እስእል፣ እንገብሮን እንሰርሖን እንበጽሖን እስእል። በቃ ንሱ እዩ ዓለመይ። ኩሉ ምስኡ። ንሱ ተዘየለ ኩሉ ባዶ እዩ። ህሉው ህይወተይ፣ መገደይ፣ መጻኢየይ፣ ዓወተይ፣ ስንፍናይ፣ ሰሓቐይ፣ ሓዘነይ፣ ጽባቐይ፣ ክፍአይ፣ ኩሉ ክኸውን ምስኡ። ብኡ ጥራይ። ጸሓፊት ፌሩዝ ኣማኑኤል። መርዓና። ጸሓፊ መርሃዊ ከፈላ። መርዓና ብሸውዓተ ቬሎን ባድላን ክነሕልፎ ኣለና። እመን ኣይትእመን፣ ንስኻ ከምተን ድምጻዊ ሳሙኤል ዝለበሰን ትገብር፣ ናተይ ድማ ከምተን ናይ ሳሌም፣ እታ ተዋሳኢት። ናብ መዘናግዒ እናኸድና፣ ቬሎ በይኑ ሕብሩ ክንለብስ ኢና። ኣልግብ ኣቢልና ናይ ስእሊ በይኑ ቅርጹ ክንገብር ኢና። ካልእ፣ ናብቲ ኣዳራሽ መርዓ ዝኸውን መሓዝቶይ ዝመረጾ ኣሎ። ንቓል ኪዳን ዝኸውን ደሓን፣ ምስቲ ሕብሪ ቤተ ክርስቲያን ርኢና ንመርጽ ሽዑ። ግድን ኣብ ምዝንጋዕ ብዙሕ ህዝቢ ከም ዝመጽእ ግበር። ብውሕዱ 20 30 መኻይን ከም ዝዕጅባና ድማ ዘክር። ሰብ ክግረም ኣለዎ ብመርዓይ። መርዓ ኩስቶ ፓው ዝዓይነቱ። ካልእ፣ እዚ እናኾነ፣ ኣብ ነፍሲ ወከፍ ንሕና ንቐየረሉ ኣልባሳት መሓዝቶይን ኣዕሩኽትኻን ክቕይሩ ግድን እዩ። ማች ዝበሃል ነገር ኣሎ። ማች ዝኸይድ ምሳና። በቃ፣ ምሳና ዝዛመድ ዓይነት ክዳን። ኣይረሳዕካዮን ምሽ? ተሓሰብካዮ ኸ? ከምኡ ተዘይጌርና ኸኣ፣ እምበር መርዓና መርዓ ኣይክመስልን እዩ። ክገርመካስ፣ እታ ብቐዳማይ ኣብቲ ናይት ክለብ ክትደርፍ ዝሓደረት ድምጻዊት፣ መርዓ ብኸምዚ ናትና ዝሓስቦ ዘለኹ፣ ብኸምኡ ተብዕሎ ምዃና ኣብ ኢንተርቪው ተዛሪባ ኣላ። ጽቡቕ ኣጋጣሚ ምሽ? ፍቕረይ፣ በዚሑ ከም ዘይትብለኒ መቸም እፈልጥ እንድየ። ካልእ እንተሎ ድማ ዘክረኒ። እውይ ዝረሳዕክዎ ኸኣ እባ። ምስ ጠነስኪ ኸኣ ኣብቲ ቤቢ ሻወር ናተይ ናይ ግድን መኪና ጊፍት ትገዛለይ፣ ሕራይ? ብዛዕባ ናይቲ ኣብ ከብደይ ዘሎ ቆልዓን ናተይን ክዳን ከኣ ካብ ዱባይ ወይ ካብ ቱርኪ ብኣካል ባዕልኻ ከይድካ መሪጽካ ከም ትገዝኦ ሕጂ ይነግረካ ኣለኹ። ኣትሪረ፣ ኣትሪረ እነግረካ ኣለኹ፣ ሕራይ? ምስ መሓዙተይ ሓደ ዓይነት፣ ማለት ምእንቲ ክንመሳሰል ድማ ኣብኡ ከለኻ ግዝኣለን። ሽዑ ጻዕዳ ብጻዕዳ እዩ ክኸውን። ብየማነይ ጸጋመይ ከጣቕዓለይ እየን። በቃ፣ ብዘላ፣ እንቋዕ ኣብቅዓኪ ክብላ እየን። ከብደይ ረረው ኢሉ ከሎ ክንሰኣል ኢና። ሽዑ ብሓጎስ ፍንጭሕ ኢለ ክዳነይ ከይቀየርኩ በሎኽ ከብሎ እየ ነቲ ዕሸል። እዚ ተዘይኮይኑ ኣብ ከብደይ ዝበቖለ ዘርእኻ ክሳብ ጠለባተይ ተማልኣለይ ንዓመታት እውን ይኹን ክሓዞ እየ። ተንከስ ኢሉ ከይወጽእን እዩ ድማ። ነዚ ዝብለካ ዘለኹ ቅድመ ኩነት ከይገበርካ ተማልኦ። ነዚኣ ተዘይጌርካ እሞ ሞይተ እየ። መን ክሓፍረልካ ወደይ? እዚ ኩሉ ምስ ሓለፈ መርዓናን ቤቢ ሻወርናን ናብ ዩቲዩብ ዘርጊሕና ቀው ቀው ክነብላ ኢና። ተራእዩኒ እኮ እዩ ሽዑ ዋው ዋው እንቋዕ ኣብቅዓኩም እናበሉ ኮመንት ክጽሕፉልና። ኣበየናይ ቻነል ከም ንዝርግሖ ምስ መሓዙተይ ተማኺረ ክነግረካ እየ ሕራይ። ናይ ኢድኩም ኣይትስኣኑ ስነ ጥበባውያን ዓድናን ሰዓብቶምን። ካብ ኣፌት መርዓ መሊስኩምኒ። ኣንፊስኩምኒ። ቀደም ኣንቲ ዓሻ ዲኺ በዚ ሎሚ ወርቂ ትሽለሚ? መን ሸሊሙኪ እዚ ኩትሻ፣ መን ሸሊሙኪ እዚ ኩትሻ? እንታይ እሞ ተሳኢኑ ሳላ ዓሻ እናበሉ ማሕበረ ቁጠባን ልቦናን ሕብረተሰቦም የማዕብሉ ነይሮም። ሎሚ ኣብ ግዜኹም ካብ ሓንቲ ቬሎ ናብ ሸውዓተ፣ ካብ ጥምቀት ናብ ቤቢ ሻወር፣ ብሓቂ ህዝቢ መሪሕኩም ዓዲ ተእትዉ ስነ ጥበባውያን ፈሪኹማ እዛ ዓዲ። ደስ ክብለኩም፣ ኣብዚ ውሑድ ዓመታት ከም ኣብ ገሊኡ ሕብረተሰባት ዝዝውተር መርዓ ብነገራትን ትእዛዛትን ቀረባትን ክቕየር እዩ። ኣወዳትና ካብ መርዓ ክሃድሙን ካብ ካልእ ክሕንፍጹን እዮም። ኣዋልድና ድማ ነቲ ዝምርዓወን ክረኽባ ክሳብ ንመጋየጺ ዝኸውን ዝእክብ ዕድሚአን ክሓልፍ እዩ። ኣሰካፊ ዘመን። ሳላ መሪሕኩም ዓዲ ዘእተኹም ካብ መርዓ ዓዲ ሃዲምና። ቶባእ ተብሉ ንመርዓ። ትምህሩ ድማ። ጸሓፊ መርሃዊ ከፈላ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቕሪ ድዩ ጽላለ? ብኣዒንቱ ዝረኣዮ ምእማኑ ስለ ዘጸገሞ፣ ካብቲ ኮፍ ኢሉሉ ዝነበረ ወንበር ብስንባደ ሓፍ ኢሉ ኮፍ በለ። ምናልባት ኣብ ሕልሚ ከይህሉ ንኣካላቱ ቀስ ገይሩ ዳህሰሶ። ኣብ ናይ ጋህዲ ዓለም ምህላዉ ምስ ኣረጋገጸ፣ በዚ መጺኡ ዘይበሎ ውዑይ ንብዓት ካብ ኣዒንቱ ኮረር ኮረር እናበለ ናብ መዓጓጉርቱ ክወርድ ተፈለጦ። ብብዙሕ ነገራት ሰንቢዱን ጉህዩን ይፈልጥ እዩ'ሞ፣ ከም ሕጂ ገይሩ መዓንጣ ከብዱ ሕሩር ኩምትር ዘብል ነገራት ግን ጎኒፍዎ ኣይፈልጥን። ኣዒንቱ ጓህሪ መሲሉ፣ ገጹ ከሰል ተኸዲኑ፣ ሰውነቱ ብንብዓት ጠልቅዩ፣ ሓጺር ሓጺር እናስተንፈሰ፣ ነቲ ካብ ናይ ንእስነት ዓርኩ ብዋትሳፕ ዝተሰዶ ምእማኑ ዘጸገሞ ዘሰንብድ ናይ ኣፍቃሪቱ ቪድዮታትን ስእልታትን በብሓደ ክርእዮ ጀመረ። ኣኽ፣ ወይ ኣነ ብላሽ፣ ወይ ኣነ ኾንቶ፣ ወይ ኣነ በሃም። ልኡምነተይን ግርህነተይን ርኣ እባ፣ እዛ ኣርዮስ ተጻዊታትለይ እናበለ ብሕርቃን በእዳዉ ጣውላ እናሃረመ ከስተንትን ጀመረ። ኣቓልቦ ኣብ ከባቢኡ ዝነበሩ ሰባት ስለ ዝሰሓበ፣ ሕርቃኑ ውሒጡ፣ ነቲ ብንብዓት ዝጠልቀየ ምጭው ፍረ ገጹ ማይ ከፍስስ ናብ ውሽጢ እቲ ቤት ምግቢ ኣተወ። ወላ እኳ ብተደጋጋሚ ግዜ ነታ ብልቢ ዘፍቅራ ሃሙን ቀልቡን ሰሊባ፣ ካብ መዓሙቕ ፍቕሪ እተንሳፍፎ ናይ ዘለኣለሙ ክትከውን ዝምነያ ኣፍቃሪቱ፣ ምስ ካልኦት ኣወዳት ክትዘውር እንተረኣያ፣ ንስለ ፍቕሪ ኢሉ ሒዙላ ኣይፈልጥን። እምበሺ ከይትኹርዮን ከይትሃድሞን ኣዝዩ ዘሐንቅቓ ብፍቕራ ስለ ዝሰኸረ፣ ዘዝሓዞ ንዓኣ ምሕጓስ እዩ ዝብትኖ። ቅንያቱ፣ ቅንያት ቀዳማይ ዓመት ፍቕሮም ዘብዕሉሉ ስለ ዝኾነ፣ ፍሉይን ተዘካርን ክኾነሉ ኣሽሓት ብምኽፋል፣ ኩሉ እቲ ዝግበር ኣቐዲሙ ጻፊፍዎ እዩ። እታ ኣፍቃሪቱ ካብ ምስላምን ቃሕ ዝበላ ነገራት ካብ ምፍጻምን ድሕር ዘይብል ሄኖክ፣ ንቐዳማይ ዓመት ፍቕርና ዋጋ 10,000 ዩሮ ዝኾነት መኪና ገዚኤ ሳርፕራይዝ ክገብራ ኣዳልየ ኣለኹ ኢሉ ንዓርኩ ምስ ደወለሉ፣ ብእምነቱን ፍቕሩን ገንዘቡን ክትጻወት ዘይተዋሕጠሉ ዓርኩ፣ ብገንዘቡ እምበር ንፍቕሪ ኢላ ትቐርቦ ከም ዘየላ፣ ንዕኡ ከም ዘይትኸውንን ክርስዓ ከም ዘለዎን ደጋጊሙ ተዛረቦ። ዘፍቀረት ልቢ ግን እዝኒ የብላን፣ ክሰምዖ ኣይከኣለን። ገለ ካብ ሎሚ ጽባሕ ተመሓየሽ ትኸውን እያ ብምባል እዩ እምበኣር፣ ልባ ምስ ኣጓብዝ ዓዲ ሃገር ከም ዘሎ ኣዳዕዲዑ ይፈልጥ ነይሩ እዩ። እንተ ሕጂ ግን ሚዛን ፍቕሮም ክሳብ ዘይተመዓራረየ፣ እናጸደፈ ከም ጓና ተጸጊዑ ክዕዘብ ስለ ዘይመረጸ፣ ምስ ዝተፈላለዩ ኣወዳት ክትሰዓዓምን ክትዕንድርን ተኸታቲሉ፣ ብሞባይሉ ዝሰነዶ ቪድዮታት ግና ብሓደ ኢዱ ከጣቕዕ ይፍትን ከም ዘሎ እንተበርሃሉ ኢሉ እዩ ሰዲድሉ። ሄኖክ ንብዓቱ ደሪዙ፣ ገጹ ተሓጺቡ ናብ ቦትኡ ተመልሰ። ንኸምስል እምበር፣ ሕርቃኑ ገና ኣይበረደሉን። ደጊሙ ኣብ ኣዒንቲ ሰባት ክኣቱ ስለ ዘይመረጸ፣ ካብቲ ውሽጢ ቤት መግቢ ንግዳም ብምውጻእ፣ ሰድያ ስሒቡ ኮፍ በለ። ብጎዲም ካራ ገይራ እባ ሓሪዳትኒ። ጨካን፣ ካሕዳም፣ ቁሩብ ከየደንግጻን ዘዝኣዘዘትኒ እየ ዝገብረላ። ትፈልጥ እያ፣ ህይወተይ እውን ትኹን ኣይበቀላን እየ። ንዓኣ ከሐጉስ ኢለ ባህ ዘይብሉንን ኣንጻር እምነታተይን ዝኾኑ ነገራት ካብ ምፍጻም ዓዲ ኣይወዓልኩን። ነዚ ኩሉ መስዋእተይ እኳ ኣይትርእይን፣ እናበለ ከማርር ጀመረ። ኣእዳዉ ኣብ መንኮሱ ብምግባር ጭካኔኣ በብሓደ ክዝርዝር ጀመረ። ምናልባት ዶ ነቶም ከርተት ኢሎም ዘዕበዩኒ ስድራይ ንጎድኒ ጎስየ ናይ ኢደይ ነጊፈ ንዓኣ ብምሕንቃቕ ምስ ኣብዛሕክዎ ዝወረደኒ መስጣ ዶ ኸውን? እዚ ኩሉ ኣዕሩኽተይ እናገሰጹኒ ብዓይነይ እናረኣኽዋ ካብኣ ዘይምርሓቐይ እንታይ ዝበልዎ ጋኔን እዩ ተሓንጊጡኒ ዘሎ? ኣረ ከምዚ ድየ ሕማቕ? እንታይ እየ ዝኸውን ዘለኹ? ንቓሕ፣ ተንስእ፣ ተበራበር ሄኖክ። ፍቕሪ ምንጪ ሓጎስካ እምበር ምንጪ ስቓይካ ክኸውን ኣይተፍቅድ፣ እናበለ ኣብ ኣእምሮኡ ሓሳባት ከገማድሕ ጀመረ። ሄኖክ ሞባይሉ ብምልዓል ብኣካል ረኺቡ ተግባራታ ርእዩ፣ ገጽክን ድምጽማጽክን ክርእየኪ ይደልን እየ ኢሉ ምስኣ ዝነበሮ ምዕራፍ ክዛዝም ብጣዕሚ ተሃወኸ። ሄሎ፣ ኣድመጸ ብደረቕ ድምጺ። ሄሎ ፍቕረይ፣ ንፍቕ ኣቢለካ ውዒለ። ክድውለልካ እናበልኩ ደዊልካ። ሊድያ በቲ መዓር መልሓሳ መለሰትሉ። ምሽ፣ ደልየኪ ኣለኹ። ሕጂ ሕጂ ንራኸብ። ሓይሊ ዘለዎ ዘረባ ተዛረበ። ሄነይ ናተይ፣ ደሓን ዲኻ? ከምዚ ኢልካ ነዲርካ ሰሚዐካ ኣይፈልጥን እየ። ንፈለማ ግዜ ተገንጭሩ ይድውለላ ስለ ዘሎ፣ ገለ ብዛዕባኣ ሰሚዑ ከይከውን ፈርሐት። ኣበይ ኣለኺ ጥራይ? ሓጺር ሕቶ ሓተተ። ኣብ ገዛ። ንሳ እውን ካብኡ ይሕለፍ ብምባል ሓጺር መልሲ መለሰት። ሕጂ ሕጂ እመጽእ ኣለኹ፣ ክፈትኒ። ኢልዋ መልሲ ከይሰምዐ ኣብ እዝና ዓጸዋ። ሕሳቡ ከፊሉ መኪንኡ ልዒሉ ናብ ገዛ ኣምርሐ። ሊድያ ጉዳ ከም ዝሰምዐ ስለ ዝገመተት፣ ከመይ ገይረ ናብ ቀደሙ ይመልሶ እናበለት ክትሓስብ ጀመረት። መኪንኡ ከም ንፋስ እናሓንበበ ኣብ ገዛ ኣፍቃሪቱ በጽሐ። ሕርቃኑ ገና ኣይበረደሉን። ካብ መኪንኡ ወሪዱ ኣብ ኣፍ ደገ ገዛ በጽሐ። ደወል ናይ ማዕጾ ጠወቐ። ሊድያ ገዝኣ ጸራርያን ሰላሊማን ኣብ ጠረጴዛ ዋይን ክልተ ቢከርን ቀራሪባ፣ ነታ ቅድሚ ሰሙን ዝገዝኣላ ብኣፍ ልባ ኣጉሊሓ እተርኢ፣ ንቕርጺ ሰውነታ መሊሳ እተድምቕ ሓጻር ጎና ተኸዲና፣ ዝፈትዎ ዓይነት ጨና ተለኽያ፣ ጸቢቓን ማዕሪጋን እናኽመስመሰት፣ "መጻኹ ፍቕረይ!" እናበለት ከፈተቶ። ሄኖክ ሓዊ ሓዊ ጨንዩ፣ ኩሉ በብሓደ ከስምዓን ርክቦም ከም ናይ በርሊን ግንቢ ሓንሳብን ንሓዋሩን ከፍርስ ከምዛ ዘይመጸ ማራኽን ሰላብን ቅርጺ ሰውነታን መልክዓን ምስ ተዓዘበ፣ ሕርቃኑ ንእለቱ ከም ትኪ ዝበነነ። ሊድያ ነቲ ከም ጸሓይ ዘብለጭልጭ ጽባቐኣ ብፍቕራዊ ቋንቋ እናተዛረበት፣ "ፍቕረይ ናተይ፣ ኣሻቒልካኒ ጸኒሕካ፣ ደሓን ዲኻ ዝያዳይ?" እናበለት ኣብ ሕቑፍኡ ጥምጥም በለቶ። ሄኖክ ነገራት ተሓዋዊስዎ ኣፉ ተለኺትዎ ኣይመለሰላን። ማዕጾ ክትዓጹ ከላ ኣይ ዘረባ ኣይ ስቕታ ወታእታእ ክብል ምስ ጀመረ፣ ተቐላጢፋ ማዕጾ ገዛኣ ዓጽያ፣ መላጉም ከናፍሩ ብኸናፍራ ለጎመቶ። ሊድያ ኣፍቃሪኣ ኣብ ዘዳለወቶ መጻወድያ ከም ዝኣተወ ምስ ተዓዘበት፣ ልስሉስ ኣጻብዕታ ኣብ ኣፍ ልቡ ናብ ስራሕ ጸሚዳ፣ ነቲ ኣብ መዓሙቕ ስምዒት ኣትዩ ዝነበረ ሄኖክ ኣፍቃሪኣ፣ ዝያዳይ፣ ክትድውለለይ ከለኻ ድምጽኻ ሕማቕ ነይሩ፣ ኣይደሓናን ዲና? እናበለት ኣፍኩስ ኣቢላ ሓተተቶ። ኣብ ናይ በይኑ ፕላኔት ዝነበረ ሄኖክ፣ ሓላለይ፣ ደሓን እየ እኮ፣ ዘይ ምስ ደቂ ስርሐይ ተጋጭየ፣ ብምባል ንምኽንያት መምጽኢኡ ኢዱ ሰለመ። እሞ ሻቒልካኒ ጸኒሕካ፣ ብኣኻ ጽልልቲ ምዃነይ እናፈለጥካስ፣ ከምኡ ጌርካ ተሰንብደኒ? ኮርየ ኣለኹ ከማን፣ እናበለት ከተምስል ካብ ሕቑፎኡ ወጸት። ሄኖክ ናብኣ እናቐረበ፣ ዝያዳይ፣ ንስኽስ ኣይትኾርይኒ እባ፣ ሓደ ህያብ ከኣ ኣዳልየልኪ ኣለኹ፣ እናበለ መምጽኢኡ ገዲፉ፣ ግዙእ ናታ ምዃኑ መሊሱ ኣሐየሎ። ተፈጸመ። ተጻሕፈ ብኢሳያስ የማነ። ሬድዮ ኤረና። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።